ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ቅድሳዳ? ናይ ሎሚ መደብና ካብቲ ዝሓለፈ መደብ ፍልይ ብዝበለ ኣብ ስፖርት ዘተኮረ እዩ ክኸውን። እምበኣር ንሎሚ ዓዲመልኩም ዘለኹ ኣጋይሽ ኣብ ኩዕሶ እግሪ ዝነጥፋ ዘለዋ መንእሰያት ደቂ ኣንስትዮ እየን። ንዝያዳ ምክታሉ ናብአን ከብለኩም እየ። ሕራይ፣ ብመጀመርታ ብስመይን ብስም ተኸታተልቲ መደብ ቅዲ ሳይዳን ኣዝየ ዘመስግነክን። ንሓፈሻዊ መብርሂ ክኾነልና ንተዓዘብትና ግን ነብስኽን ባዕልኽን ክተላልያና ዕድል ክህበክን እየ። ሕራይ፣ መጀመርታ ነዚ ዕድል ዝሃብኩምና የቐንየለይ ከመስግን እፈቱ። ብምጅማር ስመይ ሰናይት ፍስሃ ይበሃል። ቅድም ተፃዋቲት ኩዕሾ እግሪ ነይረ፣ ሕጂ ድማ ኣሰልጣኒት ግራስሩት ኣለኹ። ኣብዚ ሕጂ ግዜ ድማ ኣደ ክልተ ቆልዑት በዓልቲ ሓዳር እየ ማለት እዩ። ነዚ ዝሃብክኒ ዕድል ብልቢ ከመስግነኪ እደሊ። ምብራቕ ኣወል እበሃል። ተፃዋቲት ጋንታ ተስፋ እየ ነይረ። ኩዕሾ ምስ ገደፍክዎ ኸዓ ሕጂ ኣሰልጣኒት ግራስሩት ማእኸል ከተማ ኣለኹ። ሕራይ፣ ከምዚ ክትነግራና ዝጸናሕክን ኣብ ኩዕሶ እግሪ ኢኽን ትነጥፋ ዘለኽን። ብኸመይ ኢኽን ናብዚ ሞያ ወይ ከዓ ናብዚ ስፖርት ኩዕሶ እግሪ ክትኣትዋ ክኢልክን? እቲ ናይ ከባቢ ድዩ ዋላ ካብ ምንታይ ዝተበገሰ እዩ ክኸውን ዝኽእል? ኣነ ኣብ ከባቢ ጃልያ እየ ተወሊደ። ዳርጋ ጃልያ፣ ዕዳጋ ሓሙስ፣ ኩሉ ማለት ብሓፈሻ ናይ ኩዕሾ እግሪ ክስታይ እዩ ማለት እዩ። ኣብኡ ኩዕሾ ዝፃወቱ ገለመለ ብዙሓት ርኢ ነይረ ማለት እዩ። መጀመርታ እዚ ናይ ፓሎ ምሽ ኣሎ ዝበሃል፣ ኣብ ባህሎ ኣሲርካ ትፃወቶ ገለመለ ከምኡ ትፃወት ነይረ። ከምኡ ይስዕር ገለመለ ገለ እየ ነይረ ብሓፈሻ። ድሓር ሽዑ ብዝቐፀለ ድማ ኣብ ቤት ትምህርትታት ገለመለ ናይ ደቂ ኣንስትዮ ፀወታታት ገለገለ ምስ ተጀመረ ብኡ ጌርና እቲ ፀወታ ቀፂልናዮ ማለት እዩ። ሕጂ ድማ ፀወታ እንዳቐፀልና እንዳቐፀልና ምስ ከድና ድሓር ብድሕሪኡ ድማ ከም ኣሰልጠንቲ ናይ ኣሰልጠንቲ ኮርስ ወሲድና ኣሰልጠንቲ ኮይንና። እቲ ክጅምር ከሎ ግን በቃ ናይቲ ከባቢ ዝነበረ ጽልዋ እምበር ካልእ ሰብ ገለ ኸኒ ትርእዮ ዝነበርኪ ብኸምኡ ዲና ክንሓስብ? ሓወይ ነይሩ በቃ ኩዕሾ ገለ መለ ገለ በቃ ይኸይድ ነይሩ። ብፍላይ እታ ናይ ፓሎ ማራ ክኸይድ ከሎ ደድሕሪኡ እየ ዝኸይድ። ኣብኣ ንኣስራ ኣብታ ፓሎ ኣብኣ ትፅውት ንውዕል፣ ኣብኣ ተፃዊተ ስዕሮም ገለ መለ ማራ ምሽ ብድሕሪ እሱ በቃ እሱ እዩ መንቀሊ እዩ። ንምብራቕ ከ? እወ፣ ኩሉ ሰብ ነናቱ ኣመፃፅኣ ኣለዎ ኣብ ኩዕሾ። ከምዚ ሰኑ ዝበለቶ እዩ። ኣብ ሜዳ ዘለዎ ቦታ እንድሕር ዓቢኻስ ግድን ኢኻ ጽልዋ ትገብረልካ። ኣነ እኳ ሓቂ ዘረባ ኣብ ኢትዮጵያ እየ ተወሊደ። ኣብኡ ኸዓ ቁሩብ ጉብዝ ኢለ እየ መፅአ። ጎረቤተይ ነይሩ ኩዕሾ ዝፃወት። ኩሉ ግዜ ቦርስኡ ተሰኪመሉ እየ ዝኸይድ ነይረ። ኣብቲ ከባቢ ገዛውትና ነይሩ ሜዳ ገለ። ብድሕሪ ቦርታ ኮይነ ኩዕሾ ይመልሰሉ ነይረ ገለ። ካብኡ እዩ እቲ ፍቕሪ ጀሚሩ ናይ ኩዕሾ። ብድሕሪኡ ኣብዚ እውን ምስ መጻእኹ እቲ ፍቕሪ ቀጺሉ። ናይ ኣብያተ ትምህርቲ እንዳበልካ ትቕጽል። ብፍላይ ከምዚ ኣወዳት ዝበዝሕዎ ከባቢ ትዓቢ ተኾንካ ግድን እቲ ጽልዋ ኣሎ። ኩዕሾ ጥራይ እዮም ዝጻወቱ ኣወዳት፣ ንዖም እንዳረኣኻ ኢኻ ትዓቢ። ሕጂ እቲ ከባቢኻ ጽልዋ ኣለዎ። እቶም ዋላ ደቅኻ እንሸሎኻ ዝበዝሑ ኣወዳት ተኾይኑ ኩዕሾ ጥራይ እዮም ክጻወቱ ትሪኦም። ንዖም እንዳረኣኻ ስለ ትዓቢ ኩዕሾ ጥራይ ኢኻ ትብል። ናይ ኣብያተ ትምህርቲ እንዳበልና ቀጺልና፣ ብድሕሪኡ ናብ ጋንታታት ከድና። ጋንታ ተስፋ ጻወት ነይረ ኢለኪ፣ ኣብኡ ተጻዊትና። እቲ ግዜኡ ምስ ኣኸለ ኸዓ ኮርስ ወሲድና ኣሰልጠንቲ ኮይንና ኣለና ማለት እዩ ኣብዚ ግዜ እዚ። ተቐባልነቱ ከ ብወገን ስድራኽን ክኸውን ይኽእል፣ ብከባቢኽን ከመይ ነይሩ? ዝሓለፍክንኦ ብድሆታት ከ ከመይ ነይሩ ብመንጽር ናይዚ ክትነግራና ዝጸናሕክን? ብሓፈሻ እኮ ጽልዋ ብዙሕ ኣብ ስድራኻ ገለመለ ብዙሕ ነገር እዩ ዘሎ። ሕጂ ኩሉ ግዜ ማዘር እንታይ ትብለኒ ነይራስ፣ ኩዕሾ ክጻወት ገለመለ ኢለ ቅድሚ እቲ ትሬን ዝጀመርናሉ ግዜ ገለመለ ማለት እዩ፣ ሰሉስ፣ ሓሙስ፣ ቀዳም ገለገለ እዩ ነይሩ። ሕጂ ኩሉ ግዜ ክኸይድ ከለኹ፣ እዋይ፣ ኣንቲ ሰናይት ጓለይ፣ እዘን ኣየኖት ኣእጋር እየን ኩዕሾ ክቐልዓ ገለ ትብለኒ ነይራ ማዘር። ማዘር ብዙሕ ኣይትፈቱን እያ ኩዕሾ። ግን ብዙሕ ከኣ ኣይትብለክን እያ፣ ኣይትግድደክን እያ፣ ክትተርፊ ገለ መለ ገለ ኢላ ማለት እዩ። ማለት ብዙሕ ጽልዋስ ኣብ ስድራስ ክስታይ የብሉን ክብለኪ ኢለ እየ። ሕጂ ዋላ ኣብቲ ገዛኺ ዝነበረ ስድራኺ እውን ዳርጋ ይድግፍዎ እዮም ነይሮም ማለት እዩ። ዋላ ሓንቲ ዝቃወም ሰብ ኣይነበረን ኢኺ ትብሊ ዘለኺ። ምብራቕ ከ? እወ፣ እቲ ካብ ወለድኻ ንላዕሊ እቲ ከባቢ እዩ ክስታይ ዝገብረካ። ወለድኻ ይፈልጥዎ እዮም ድሌታትካ ናይ ኩዕሾ ገለ። እቲ ከባቢ ግን ከምዚ ጓል ክትጻወት ገለ ገለ ክብሉ ከሎ፣ ኣዴኻ ድያ ገለስ ብዙሕ ጽቡቕ ኣይስምዓን እዩ። ሓቂ ዘረባ ከምዚ ሰኑ ዝበለቶ እዩ። ብገዛ ምትብባዕ እንድሕር ደይብልካ ኮይኑ ኣብ ዝኾነ ነገር ክትዕወት ኣይትኽእልን ኢኻ። ተዓዊትካ ኣብቲ ዝለዓለ ደረጃ በጺሕካ መዳልያ ሒዝካ ክትመጽእ ከለኻ እዩ እቲ ወላዲ ድሕጎስ። ሕጂ ኣነ ኣብ ጎረቤት እያ ኣለዋ ሰበይቲ። መዳልያ ከምጽእ ከለኹስ፣ እዋይ፣ ሎሚ ኸ ሓንቲ ተወሲኻ ገለ ትብለኒ። ሽዑ እዩ ደሐጉሰካ። ስድራኻ እውን ሽዑ እዮም ድሕጎሱልካ። ወይ ኣብ ዝኾነ ውራይ ጌርካ ገዛኻ ኣጋይሽ ተመጺኦም፣ እዚ ናይ መን እዩ እዚ መዳልያታት ክብለካ ከሎ፣ ወላዲኻ ሽዑ እዩ ብኣኻ ደኾርዕ። ከምዚ፣ ኣሃ፣ ጽቡቕ እባ እያ ትገብር ዘላ፣ እቲ እንኳዕ እባ ደገፍኳ እያ ትብል እቲ ወላዲኻ ኣሎ። እቲ ከባቢ እዩ ቁሩብ ጓል ከላ ትጻወት ገለ ድብለካ እምበር፣ ብወገን ወለዲ ኣነ እግዚኣብሔር ይመስገን ጽቡቕ ተቐባልነት ነይርኒ። ሳላ ምትዕባ ወለዲ ኢኻ ኣብዚ በጺሐ ዘለኹ ክብል ይኽእል። ካብ ባዕልኽን ካብ ኣልዓልክንኦ ሕጂ ንኣብነት እቲ ከባቢ ሕጂ ንባዕሉ ጽልዋ ከም ዘለዎ እየን ክትገልጻለይ ጸኒሕክን። ምኽንያቱ ካብ ምንታይ ክኸውን ይኽእል? ወይ ካብቲ ጓል ኣንስተይቲ ክትጻወት የብላን እቲ ኩዕሾ ድዩ ወይ ከዓ እቲ ዓይነት ስፖርት ድዩ፣ ኣብዚ ስፖርት እዚስ ክትነጥፍ የብላን ኢልና ነቐምጦም ነገራት ኣለውና ስለ ዝኾኑ ድዩ? ማዕረ ክንድዚ፣ ሓደ ሓደ ግዜ ኣብ ኩዕሶ እግሪ ኣሎ፣ ከምዚ ክትብለና ጸንሐት ምብራቕ ማለት እዩ። ሕጂ ዓይነታት ኣሎ ድዩ ጓል ኣንስተይቲ ክትጻወተሉ የብላን ኢልና ነቐምጦ ስለ ዘሎ ድዩ ዋላ እቲ ኣብቲ ሕብረተሰብ ሰሪጹ ዝጸንሐ ነገር እዩ? ኣብ ሕብረተሰብ ሰሪጹ ስለ ዝጸንሐ እምበር ጓል ኣንስተይቲ ማዕርነት ዝበሃል መጺኡ እዩ። ማዕረ ወዲ ተባዕታይ እውን ድላያ ክትገብር ትኽእል እያ ማለት እዩ። ሕጂ ስፖርት ምጽዋት ማለት ሕማቕ ኣይኮነን። ስፖርት ወላ ንኣካላትካ ንጥዕናኻ ገለመለ ጽቡቕ እዩ ማለት እዩ። ግን ኣብ ገለ ማለት ብፍላይ ኩዕሾ ትጻወት ጓል ብዙሕ ኣብ ዝኾነ የብላን ክስታይ። ካብ እሱ ከማን ቮሊቦል፣ ባስኬትቦል ገለመለ ገለ ሓይሽ ማለት እዩ። ኣብ ኩዕሾ እግሪ ግን ሰብ ከምዚ ምሽ ክስታይ ገይሩ ተኣሽሙ ገብረካ እዩ ብዙሕ። ደሓር ግን ክትጻወት ምስ ረኣየካ ገለመለ ብፍላይ ንፉዕ እንድሕር ኮንካ ገለገለ ዋእ ከምዚ በያ ትገብር ደላ ከምዚ ዝበለቶ ወርቂ ማዳልያ ገለመለ ገለ ሒዝካ ክትመጽእ ከለኻ ሽዑ እዩ ድሕጎስ እምበር ብፍላይ ኣብ ኩዕሾ እግሪ ወላ ሓንቲ ኩዕሾ እግሪ ጸዋት ገለመለ ገለ ኢልክዮ ብዙሕ ክስታይ ድገብረኪ ሰብ የለን፣ ድሕጎሰልኪ የለን። ባስኬት ትጻወት ጓል፣ ቮሊቦል ገለመለ ገለ እዩ ድብለኪ ዝበዝሕ ሰብ ማለት እዩ ክብለኪ ኢለ እየ። ካብ ምንታይ ክኸውን ይኽእል እዚ ሕጂ? ካብቲ ኣፍልጦ ናይቲ ሕብረተሰብ እዩ እየ ድብል። ማለትሲ፣ ሕብረተሰብናሲ ንኩዕሾ ጓል ኣንስተይቲ ክትጻወት ኣይተቐበሎን እዩ ነይሩ። እቲ ሕብረተሰብሲ ጓልሲ ናይ ገዛ ጥራይ ክትከውን እዩ ድደልያ፣ ወፂኣ ክትጻወት ኣይደልያን እዩ። ጓልሲ ኩሉ ግዜ ናይ ገዛ ስራሕ ጥራይ ክትሰርሕ እዩ ድብላ። ኣብ ስፖርት ኣይኮነን ኣብ ኩዕሾ እግርስ ኣብ ካልእ እውን እኮ ክትነጥፍ ደተባብዕ ሰብ ኣይኮነን ነይሩ። ኣብዚ ሕጂ እዋን ግን ይሓይሽ ምሽ ከምዚ ኣብ ተጻዊተን ተዓዊተን ድመጻ ኣብ ኮርሶ ክትርኢ ከለኻ ኣብ ጉያ ክትርኢ ከለኻስ ጓል ኣንስተይትስ ከም ተድምዕ ይርድኡኻ እሞ ሽዑ ክስታ ክገብረካ ጅምር፣ ሳፖርት ክገብረካ ጅምር እቲ ሕብረተሰብ። ቅድሚ ሕጂ ግን ኣይነበረን እቲ ኣፍልጦስ ናይቲ ሰብሲ ኣይነበረን። ጓልሲ ክትወፅእ የብላን እቲ ባህሊ ካሎ ክትወፅእ የብላን ጓል ካብ ገዛ ኣብ ገዛ ጥራይ ክትሰርሕ ዘለዋ ዝብል ባህሊ ስለ ዝነበሮም እዮም ንኸይትፃወት ደኣክቶኻ እምበር ኣፍልጦ ረኺቦም ክትዕወት ምስ ጀመርካ እውን እኮ እቶም ቀዳሞት ደገፍትኻ እኮ እቶም ኣብ ከባቢኻ ዘለዉ ሰባት እዮም፣ ዋላ እውን እቶም ስድራኻ እዮም እቶም ድድግፉኻን ደተባብዑኻን። እዛ ሕጂ ምስቲ ባህሊ ኢኻ ትተሓዞ ትኽእል እምበር ካልእ ንዓኻ ክጎድኡኻ ስለ ዝደለዩ ኣይኮነን። ሕራይ ኣብ ፀወታ ኩዕሶ እግሪ ዝተፃወትካለን ጋንታታት ኣለዋ ብልክዕ ማለት ቅድሚ ናብዚ ክትብላን ዝፀናሕክን ግራስሩት ናይ ምስልጣን ምብፃኽን ኣብታት ዝነበረ ሃዋህው ከመይ ነይሩ? ዝሓፈስክኖ ዓወታት ድዩ ዋላ ዝኾነ ዘጋጠመ ነገራት እንተሎ? መጀመርታ ጋንታ ባና ምስ ተወፉ ነርና። ካብ ጋንታ ባና እዚ ጋንታ ኣስመራ ትበሃል ተመስሪታ ማለት እዩ። ካብ ኣስመራ ድማ ጋንታ ቲካ ኢሎም ናብ ካልእ ሽማስ ገይሮማ ማለት እዩ። ኣብኡ ኣብቲ ጋንታ ቲካ ዝበዝሕ ካልኣይ ሳልሳይ ገለመለ ገለ ኢና ንወፅእ ነርና። ኣብቲ ግዜ እቲ ከዓ ጀመርቲ ዝነበርናሉ ግዜ እዩ ነይሩ ማለት እዩ። ኣብ 2005 ድማ ናይ ዞባ ማእከል ኢልና ተመሪፅና ናይ ሙሉእ ዞባታት ማለት እዩ፣ ተሸለምቲ ወርቂ ማዳልያ ኮይንና ማለት እዩ። ማዳልያታት ኣለና ብሓፈሻ ሒዝናዮ ስለ ዘይመፃና ማለት እንዶ ፅቡቅ ዓወታት ኣቢልና ኢና ክብለኪ። ምስ ምብራቕ ኣብ ሓደ ደቂ ጋንታ ይኮና። ናተይ ከዓ ካብ ኣብያተ ትምህርቲ እዩ ዝጅምር፣ ናይ ቤት ትምህርቲ ባርካ ገለ እንዳበልና ተፃዊትና መፂና። ብድሕሪኡ ኣነ ጋንታ ተስፋ ትበሃል ጋንታ ነይራትኒ፣ ኣብኣ እየ ጀሚረ እውን ወዲኤ። ዓወታት እኳ ፅቡቅ ንዕወት ነርና፣ ቀዳሞት ንወፅእ ነርና፣ ሻምፒዮን ንኸውን ነርና። ክሳብ ኣብ ዓመት ኣርባዕተ ዋንጫ ዝወሰድናሉ ግዜ እውን ነይሩ። ከምቲ ሰኑ ክትብሎ ዝፀንሐት ከዓ ናይ ዞባ ተመሪፅና እውን ኣብ ዞባ ዓንሰባ ኣብኡ እውን ንማእኸል ወኪልና ከይድና ቀዳሞት ወፂና ኢና፣ ተሸለምቲ ወርቂ መዳልያ ነይርና። ኣብ ምስልጣን እውን ደሓን ዝኾነ ተመክሮ ኣለና ንብል። እወ፣ ፅቡቕ ዓወታት ከዓ ነይሩና እዩ። ስለዚ ዳርጋ ካብቶም ብዙሕ ዓወታት ዝመዝገቡ ጋንታታት ዝነበራ ኢልና ኢና ክንጠቅስ ንኽእል ማለት እዩ። እዚኣ ብፍላይ ናብ ሰናይቲ ክገብራ ማለት እዩ። ምኽንያቱ ሰናይት ኣብዚ ሕጂ እዋን በዓልቲ ሓዳርን ኣደ ክልተ ቆልዑትን ኢኺ። ፀወታ ኩዕሶ እግሪ ምስ ገደፍክዮ ብቐጥታ ናብ ካልእ ሞያታት ወይ ከዓ ናብ ካልእ ስራሕ ኣይከድክን። ካብቲ ዓውዲ ከይተፈለኺ ኢኺ ናብ ምስልጣን ናብዚ ክትብሊ ዝፀናሕኪ ግራስሩት ኣቲኺ። ካብ ምንታይ እዩ? ስለምንታይ? በቃ ማለት ካብቲ ክስታይ እንድዩ፣ ስፖርት ክትገድፎ ኣይትኽእልን ኢኻ። ከምዚ ምስቲ ነብስኻ ክስታይ ገይሩ እዩ። ካልኣይ ድማ ኣየቦሉናን ከዓ እሶም ኣብቲ ግራስሩት ከዓ ነሰልጥን ስለ ዝኾንና፣ ግራስሩት ነሰልጥን፣ ቀዳምን ሰንበትን እያ እታ ስራሕ፣ ክልተ መዓልቲ ኣብ ሰሙን። እቲ ሰሙን ሙሉእ ከዓ ካብ ሶኒ ክሳዕ ዓርቢ ደሎ ግዜ ከዓ እቲ ኣብ ገዛኻ ደሎ ዝስራሕ ስራሕ፣ ቆልዑትካ ዲኻ ገለመ ዲኻ ክትኣሊ ትጸንሕ ማለት እዩ። እቲ ስራሕ ቀዳምን ሰንበትን ጥራይ እዩ ማለት፣ ወላ ሓንቲ ክስታይ የብሉን ክብለኪ። ብዙሕ ምንቅስቓስ ዓይነት ዘለዎም ስፖርት ሕጂ ዝበዝሕ ግዜ ተመራጺ ኣይኮነን፣ ጎዳኢ እዩ ወይ ከዓ ንዓና ኣይውክልን እዩ እናተባህለ ብዙሕ ግዜ ይዝረበሉ እዩ ማለት እዩ። እዚ ኣበሃህላ እዚ ወይ ከዓ እዚ ስምዒት እዚ ንዓኽ ብናትክን ነገር ከመይ ኢኽን ትገልጽኦ? ቅኑዕ ኣበሃህላ ድዩ ኸኒ? ብፍላይ ድማ ኩዕሶ እግሪ ማለት እዩ፣ ንደቂ ኣንስትዮ ዝውክል ኣይኮነን፣ ዝውክል ዓይነት ስፖርት ኣይኮነን ተባሂሉ ብዙሕ ግዜ ክግለጽ ንሰምዕ ኢና፣ ዋላ እውን ይበሃል እዩ። ቅኑዕ ኣበሃህላ ድዩ? እንታይ ይኸኒ እንተ ደኣ ተዘይኮይኑ ኸኒ? ማለትሲ ጓል እግራ ሓፍ ኣቢላ ክትቀልዕ ገለመለ፣ እሱ እዩ ሕጂ እቲ ሰብ ብሓፈሻ ዘይፈትዎ ማለት እዩ። ከምኡ እየ ኣነ ድብል ማለት እዩ። ግን ወላ ሓንቲ ጸገም ዘለዎ ድማ ንሕና ዳርጋ ካብ ከባቢ 2003 ኣትሒዝና ኢና ጀሚርና። ክሳብ ሕጂ ድማ ንጻወት ኢና። ብሓፈሻ እውን ከምቲ ድበልኩኺ እንዳተጻወትና ከለና ነቲ ኩሉ ሰብ ክሪኦ ገለመለ ከምዚኣተን ኣለዋና ድዮም ክብል ገለ ጽቡቕ እዩ፣ ከምኡ እዩ ጽቡቕ ነይሩ ማለት እንዳተጻወትና ከምተን ድወለድና ገለመለ ማለት እዩ። እዚ ብቕዓት ዘለወን ኣለዋና ድየን ምረኣዩና እሞ ድሓር ሽዑ ከዓ ክስታይ ምገበሩ። ሕጂስ ወላ ሓንትስ ጸገምሲ የብሉን ክብለኪ ኢለ እየ። ኣብ ኣካላዊ ናትካ ጸገምሲ ደምጽሲ ኣይኮነን። ስፖርትስ ጽቡቕ እዩ ክብለኪ ኢለ እየ። ሕጂ ብፍላይ ሰናይት ኣብ ክትጻወቲ ከለኻ፣ ኣነ ሕጂ ዋላ ካብ ቀረባ ምሳኺ ዝጻወታ ዝነበራ ዝሰማዕኹ ማለት እዩ፣ ጥንስቲ ወይ ከዓ ነብሰ ጾር ከላ እያ ትጻወት ነይራ ክበሃል ሰሚዐ ኣለኹ። ሕጂ ምስዚ ዶ ይኸውን እዚ ነገራት እዚ መጺኡ ኢለ እየ ኣነ ሓሲበ። ሕጂ ከመይ እዩ ነይሩ? ምኽንያቱ ጥንስቲ ከለኺ ክትጻወቲ ከለኺ። ካብቲ 2 ወርሒ ክሳዕ 4 ወርሒ፣ 5 ወርሒ ዘሎ ግዜ ክስታይ ስለ ዝኾነ ብዙሕ ኣይትብልን ኢኻ። ካብኡ ንደሓር ዘሎ ግዜ ግን ደሓን እዩ። ወላ እውን ኣብቲ ናይ ክስታይ ምሽ ትምህርቲ ወሲድና ነርና ኣብዚ መዛጋጃ ቤት። እተን ናይ ክስታይ ድምሃራናስ ከምኡ ኢለናና እየን። ኣብ ክንድዚ ክሳዕ ዘሎ ግዜ ወላ ሓንቲ ጸገም ከም ደይብሉ ማለት እዩ። ሕጂ ንጻወት ነርና ኢና። ወላ እውን ከማይ እውን ነይረን እየን፣ ሽዑ ዝጻወታ ነይረን እየን። ወላ ሓንቲ ኣነ ጸገም ኣየምጸለይ ማለት እዩ። ሕጂ ቅድሚ ኮሮና እየ ኣነ ሓሪሰ። ሕጂ 9 ወርሓ ገይራ ኣላ እታ ቆልዓ ማለት እዩ። እዚ ሽግር የብሉን ወላ ማለት ሓንቲ እዩ። ሽግር የብሉን ማለት እዩ። ካብቲ 2 ወርሒ ክሳዕ 5 ወርሒ ዘሎ ተደይ ኮይኑ ካብኡ ንላዕሊ ዘሎ ደሓን እዩ ክብለኪ ኢለ እየ ማለት እዩ። ወላ ብሕክምና እውን ክሳይ ንገብሮ ኢና። ኣነ እኳ ሰኑ ባዕላ ክትገልጻ ተጸብየ ነይረ እንዴ። ጉድኣት ኣየምጽእን እዩ ስፖርት። ማለት እተን ደወለዳ ዋላ ድብላኻ ነገር ኣሎ፣ ኣብቲ ሕርሲ ገለስ ዝጠቕመካ እዩ እየን ድብላ። ጉድኣት ኣየምጽእን እዩ ስፖርት። ምንቅስቓስ ጥዕና እዩ። ዋላ እውን ኩዕሾ ይኹን ጉድኣት ደምጽእ ነገርሲ ኣይኮነን። ኣብ ጥንስን ሕርስን እጠቅም እዩ እየን ድብላ። ኣይገለጸቶን እያ ደኣ እምበር ጉድኣት የብሉን። ረብሓ ስፖርት ከ ብሓፈሻ ንደቂ ኣንስትዮ፣ ሕጂ ካብ ኩዕሶ እግሪ ዋላ ውፅእ ኢልና፣ ኩዕሶ እግሪ ምስቲ ዓይነታት ስፖርት ምስቲ ምዃኑ፣ ረብሓ ስፖርት ንጓል ኣንስተይቲ እንታይ ከርብሓ ይኽእል? ምኽንያቱ ዋላ ሰኑ ክትብለና ከም ዝጸንሐትሲ ኣብ ሕርስን ጥንስን ሓገዝ ኣለዎ። ሕራይ ግን ጥንሲ ምስ መጸት እንኳን ኩዕሾ ክትጻወት ገለ ኣብ ደቂ ኣንስትዮ ትሪኦ ማለት እዩ፣ ካብ ካልእ ስራሕ እውን ግልል ኢልካ ኮፍ ናይ ምባል ነገራት ኣሎ ማለት እዩ። ሕጂ እቲ ጥቕሚ ናይቲ ስፖርት ኣብ ደቂ ኣንስትዮ እንታይ ክኸውን ይኽእል? እንታይ ዓይነት ረብሓታት ኢኻ ክትከስበሉ ትኽእል ብሓፈሻ? ስፖርት እንታይ ድዩ? ንጓልሲ ከምዚ ሰልፍ ኮንፊደንስ ከም ትገብር ይገብራ እዩ። ከምዚ ብርእሰ ተኣማንነት ከም ትዛረብ ይገብራ። ምስ ሰባት ዘለዋ ሪሌሽን ጽቡቕ ክኸውን። ማለት ስፖርታዊ ምዃንሲ ከምዚ ተዓጻጻፊ ኢኻ ትኸውን። ንዝኾነ ዓይነት ሰብ ክተዕልል ትኽእል ኢኻ። ኣብ ዝኾነ ዓይነት ዕላል ክትሳተፍ ትኽእል ኢኻ። እቲ ስፖርት ኣሎ ብዓቢኡ። ብሓፈሻስ ምርድዳእሲ ይፈጥረልካ እዩ ምስ ሰባት። ኮንፊደንስ ኸኣ ተጥሪ ኢኻ። እታ ጓልሲ ርእሰ ተኣማንነታስ ድበረኸ ክኸውን። እሱ ጥቕሚ ህልዋ ኢለ ይኣምን ኣነ። ኣብ ኩዕሶ እግሪ ኢኽን ሕጂ ዘለኽን። ኣብ ክትጻወታ ዝነበርክናሉ ግዜያትን ኣብዚ ሕጂ እዋን ድማ ከምቲ ክትነግራን ዝጸናሕክን ናይ ግራስሩት ኣሰልጠንቲ ኢኽን። ኣየናይ ይበልጽ ወይ ከኣ ኣየናይ ይቐልል? ምጽዋት ይቐልል። ማለት ምጽዋት እቲ ናትካ ኣሰልጣኒኻ ድሃበካ ትጻወት ማለት እዩ። ሕጂ ግን ቆልዑት ኢኻ ትኣሊ ዘለኻ። ቆልዑት ካብ 6 ዓመት ክሳብ 17 ዓመት ዘለዉ ማለት እዩ። ዝበዝሑ ድማ ደቂ ተባዕትዮ፣ 20 ፐርሰንት ከዓ ደቂ ኣንስትዮ ማለት እዩ። ሕጂ ነዚኣቶም ምእላይ ክብድ በለ እዩ እምበር ምስልጣን እውን ንሱ እዩ። ግራስሩት ተጻዊት ምጽዋት ምስልጣን ኩሉ ሓደ እዩ ማለት እዩ። ዳርጋ ንሱ እዩ፣ ኣብኡ ኢና ዘለና። ግን ነቲ ቆልዓ ከመይ ጌርካ ትኣልዮ፣ እንታይ ትገብሮ፣ ገለመለ ገለ ኩሉ ክትፈልጥ ኣለካ። ካብቲ 6 ዓመት እንድሕር ጅምር ኣልዩ ኮይኑ ዲስፕሊን እውን ካብኡ እንዳበልካዮ ኢኻ ትኸይድ ማለት እዩ። ሕጂ ስኢልካ ኣይኮንካን ትሪኦ። ሕጂ ሓደ ቆልዓ ፎር ትወፆ ወይ ናይ ስትሮ ከጣፍእ ከሎ ከመይ ጌርካ ኢኻ ተጣፍኣ። ሕጂ ቆልዑት ኣልዕል ኣቢሎም እታ ኩዕሾ ስንድው እዮም ደብልዋ። ምለስዋ ኢና ንሕና ንብሎም። መሊሶም ከመይ ገይሮም ናይ ስትሮ ከጣፍኡ ከም ዘለዎም ንሕብሮም ማለት እዩ። ማለት ኣብቲ ሕጂ ካብቲ ምጽዋት ግን ንስኻ ኣብ ውሽጢ ኣቲኻ ትጻወቶን እቲ ምስልጣንን ነንበይኑ እዩ ማለት እዩ። ቆልዑት ምእላይ እዩ ማለት እዩ። እቲ ማለት እቲ ምጽዋት ግን ድቐለለ ኮይኑ ይስምዓኒ ማለት እዩ ካብቲ ምስልጣን ማለት ክንደይ። ምጽዋት ይቐልል፣ ሓላፍነት የብልካን። ትመጽእ ጸወታ እንድሕር ኣለካ ኣሰልጣኒኻ ድሃበካ ነገር ኢኻ ተተግብር። ምጽዋት እቲ ደቐለለ እዩ። ምስልጣን ግን ከምዚ ድበለቶ ቆልዑት ኢኻ ትኣሊ። ኢቭን ናይ ክረምቲ ውድድራት ኣለና ሕጂ ንገብሮ። ከም ኣሰልጣኒ ትዳለወሉ ኢኻ ነቲ ውድድር። ርእስኻ ብምሉእ ኢኻ ትጥቀመሉ። ተጻዋታይ ተኾንካ ግን ትኸይድ፣ ገዛኻ ሓዲርካ ትመጽእ፣ ዕጥቅኻ ሒዝካ መጺኻ ኣሰልጣኒኻ ድበለካ ኢኻ ትገብር። ሓላፍነት የብልካን። ኣሰልጣኒ ምዃን ግን ሓላፍነት ኣለዎ። ብጣዕሚ ይኸብድ፣ ምጽዋት ብጣዕሚ ይቐሊል። ኢቭን ተሳዒርካ ከማንሲ ናይ ሻዕ ኢኻ ትሓርቕ። ኣነስ ኣሰልጣኒት ምስ ኮንኩሲ እንታይ ተሰሚዕኒሲ፣ ጋንታይ ተጻዊቶምሲ ተሳዒሮም። ተሳዒሮምሲ ኣብቲ ምግብና ኸይድና እሶም ሆብሉ ገለ ኣነ ዝን ኢለ። ሕጂ እንታይ ተራእዩንስ፣ እዋይ ተጻዋቲት ከለኹስ ኣሰልጣኒየይሲ ከምዚ እዩ ድኸውን ማለት እዩ ኣነ ኣብ ዝተሰዓርኩሉ ግዜ እብል ነይረ። ሕጂ ክትጻወት ብጣዕሚ ይቐሊል፣ ክተሰልጥን ግን ከቢድ እዩ። ሓላፍነት ኣሎ፣ ዲሲፕሊን ክትምህሮም ኢኻ፣ ጸወታ ብዓቢኡ ትሬን ክትነግሮም ኢኻ፣ ፕላን ኣውጺኻ ኢኻ ትመጽእ። ዝያዳ ስራሕ ኣለዎ። ምጽዋት ይቐልል ካብ ምስልጣን ማለት እዩ። ኣብ ግዜ ኸ ኣየናይ ይሓይሽ? ምክንያቱ ኣየናይ ግዜ ይርከቦ? ኣብ ምስልጣን ዶ ዋላ ኣብ ምጽዋት? እቲ ግዜ ክትረኽበሉ ትኽእል ነገራት ሕጂ ዋላ ሰኑስ በዓልቲ ሓዳር ኢኺ። እቲ ግዜ ሕጂ ኣበይ? ኣብቲ ናይ ጸወታ ዶ ግዜ ብዙሕ ትረክብ ዋላ ኣብቲ ናይ ምስልጣን? ብመንጽር ሓዳር። ኣብ ናይ ጸወታ ግዜ እምበር ማለት ኣብቲ ትጻወተሉ ዝነበርካ ንስኻ። ሕጂ ኣነ እቶም ኣቆልዑት ምሽ ትመራርጽ እዮም ክጻወቱ ከለዉ ሪኦም ይቐንእ። እዋይ ንሕና ገለ ገለ ትብል፣ ንሕና ንጻወተሉ ዝነበርና ግዜስ ገለ። ሕጂ ንዕኦም ግን ንዕኦም መቓቒልኪ ወላ ምስኦም ክትጻወት ትኽእል ኢኺ። ግን በቲ ኸኣ ካልእ ክስታይ ክትገብሪ ኢኺ፣ ክትከዲ ኢኺ ማለት እዩ። ነቶም በቲ ደለዉ ኸኣ ክትርእዮም ትኽእል። ኣብቲ ትጻወተሉ ዝነበርካ ንስኻ ኣብኡ ኢኻ ግዜ ትረክብ እየ ኣነ ዝብል ማለት እዩ። ኣብዚ ግን ነዞም ኩሎም ቆልዑት ክትኣሊ ገለ መለ ገለ ክብድብድ እዩ። ኣብዚ ናይ ሕጂ እዋን ስልጠና ክትነግራኒ ዝጸናሕክን ማለት እዩ፣ ደቂ ተባዕትዮ ክነሰልጥን፣ ደቂ ኣንስትዮ ኸ? ማለት ክልቲኡ ጾታ ዲኹም ተሰልጥኑ ዋላስ ከመይ እዩ እቲ ስልጠና፣ ብኸመይ እዩ ዝኸይድ? ክልቲኡ ጾታ። ክልቲኡ ጾታ። ክልቲኡ ጾታ እንድዩ። ዝበዝሕ ኣወዳት እዮም። ከምቲ ክንብሎ ዝጸናሕና በቲ ሕብረተሰብ ተሪኢኻዮስ ወዲ እዩ ኩዕሾ ጻወት ሞር። ስለዚ ኣወዳት እዮም እቶም ዝበዝሑ፣ ኣዋልድ ኣለዋ ግን ኣወዳት ይበዝሑ። ተተኻኢሉ ግን ኩሉ ማዕረ ክትገብሮ እንድዩ እቲ ጽቡቕ፣ ፊፍቲ ፊፍቲ ክኾኑልካ ኢኻ ትደሊ። ተተኻኢሉ ከምኡ ክንገብር ክንፍትን ኢና እምበር እቶም ዝበዝሑ ኣወዳት እዮም። ኣብዚ ሕጂ እንታይ ዓይነት ብድሆታት ከጋጥም ይኽእል? ምኽንያቱ እቶም ተሰልጥኖም ዘለኽን ዝበዝሑ ኣወዳት ተኾይኖም እቲ ኣረኣእይኦም ኣብኦም ዘሎ ናይቶም ዝስልጥኑ ዘለዉ እንታይ ዓይነት ብድሆታት የጋጥመክ? እወ፣ ሕጂ ንሕና ካብ ብንኣሽትኦም ስለ ንሕዞም ክሳዕ ዝዓበዩ ስለ ዝኸዱ ተላሊና ኣለና ማለት እዩ። ወላ ሓንቲ፣ ወላ ሕጂ ወዲ 17 ዓመት ሲ ምሳይ ዘለዎ ጉብዝንኡ ገለ መሊኡስ ሓደ እዩ ናተይ ናቱን ማለት እዩ። ግን ወላ ሓንቲ ትስኺ ዝበልክዮም እዮም ዝገብሩ እምበር ኣይደፍርኹን እዮም ማለት እዩ። ከምዚ ምሽ ኣሎ፣ ካብ ብንእሽቶኦም ስለ ትፈልጥዮም ዘለኺ ማለት እዩ። ካብ ብንኣሽቶኦም ዳዓበዩ ዳዓበዩ ስለ ዝኸዱ ካብኡ ምስ ኣበሉ ድማ ካባና ክስታይ ይገብሩ ማለት እዩ። ሕጂ ኣብዚ ናይ ስልጠና ግዜ ስለ ዘለኽን ማለት እዩ፣ እቶም ተሰልጥንኦም ወይ ከዓ እተን ተሰልጥንአን ደቂ ኣንስትዮ ይኾና ክእላ ደቂ ተባዕትዮ እንታይ ዓይነት ናይ ዲሲፕሊን ነገራት ሒዞም ክኸዱ ኣለዎም ትብላ? ምክንያቱ ይስልጥኑ ኣለዉ እንተ ደኣ ንብላ ኣለና ኮይናስ ብሕጂ እዮም። ብሕጂስ ካብኦም ንፅበዮስ ብዙሕ ነገር ኣሎ ማለት እዩ። ሕጂ እንታይ ዓይነት ናይ ዲሲፕሊን ነገራት እዩ ካብ ኩሉ ማለት እዩ፣ ካብ ኣለባብሳ ክኸውን ይኽእል፣ ካብቲ ባህርያት ብምሉእ እንታይ ክለብሱ ክኽእሉ ኣለዎም፣ እንታይ እዩ እቲ ነገራት ዝስልጥንዎ ንሶም ንባዕሎም? እወ፣ ማለት ኣለባብሰኦም ኩሉ እቲ ናይ ስፖርት ዝገብሮ ነገር ማለት እዩ፣ ካብ ወልፍታት ነፃ ክኾኑ ገለ መለ ከምኡ ኢኻ ንስኻ ትደሊ ማለት እዩ። ከምኡ እዮም ከዓ እቶም ኣቆልዑት ደሓን እዮም ማለት ብዙሕ ሕማቕ ነገር ዘለዎም ገለ መለ ገለ ኣይኮኑን። መፂኦምሲ ነታ ኩዕሾ መዓስ ኢና ንረኽባ እዮም ዝብሉ። ቅድሚ እቲ ንሕና ሕጂ ሰዓት 8 እንድሕር ኮይና ሰዓትና ቅድሚ እዮም እሶም ኣብኡ ኮፍ ኢሎም ዝፅበዩ። ሰዓት 7 እሶም ኮፍ ኢሎም ኣብቲ ኮፍ መበሊኦም ኣብኡ ኮፍ ኢሎም እዮም ዝፅበዩኹ ማለት እዩ። ሕጂ ሓደ ቆልዓስ ኩሉ ነገር ደማልእ ክኸውን ኣለዎ። ሕጂ ፅሬቱ፣ ገለ መሊኡ ማይ ነናቶም ሒዞም ክመፁ ከም ዘለዎም ኩሉ እዚ ኢና ንሕና ንነግሮም ማለት እዩ። ኩሉ ፅፈቶም ገለ መሊኦም ገለ። ሕጂ እሱ ስለ ዝኾነ ድማ ወላ ሓንቲ ክስታይ ክገብሩ ንሕና ኣይንደልን ኢና ማለት እዩ። ከምቲ ንሕና ንደልዮስ ብኡ ክኸዱ ኢና ንሕና ንደሊ ማለት እዩ። እቲ ቆልዓስ ክትሓንፅዎ ከለኻ ብስፖርትስ ሜንታልን ፊዚካልን ኢኻ ትሃንፆ። ኣብ ትሬን ጥራይ ኣይኮንካን ትቦ። እቲ ቤዚክ ነገርና ትነግሮ፣ ጠባዩ ከመሓይሽ ከም ዘለዎ። ስፖርታዊስ ቀንዲ መለለዩስ ጠባዩ። ሕጂ ከምዚ ዝበለቶ ሰኑ ካብ ደቂ 6 ዓመት እዮም ዝጅምሩ ናባና ክሳብ ደቂ 17 ዓመት ከዓ ንሕዞም። እቲ ቆልዓ ክመፅእ ከሎ ናትካ ናይታ ምምሕዳርካ ወይ ናይቶም ኣሰልጠንቲ ሕጊ ኣለዎ። እቲ ሕጊ እንታይ እዩ? ሕጂ ኣነ ኣብታ ደሰልጥነሉ ፅሬት ክህልዎ ኣለዎ፣ ኣፅፋሮም ክሰድዎ ኣለዎም፣ ማይ ሒዞም ክመፁ ኣለዎም፣ ኣቀማቅማ ጨጉሮም ከዓ ልክዕ ተምሃራይ ክመስሉ ኣለዎም። ንሕና ኣብ ሰሙን ክልተ ግዜ ኢና ንሕዞም። ሓሙሽተ መዓልቲ ተምሃሮ እዮም። ተምሃሮ እንተኮይኖም እታ ተምሃራይካ እንታይ ዓይነት ኣከዳድና፣ ፅሬት፣ ጨጉሪ ክህልዎ ኣለዎ ከዓ ፍሉጥ እዩ። እሳ ንቋፃፀሮም ማለት እዩ። ኣብታ ድመፁላ ሰሪዕና ነእትዎም ከለና ፅፍርኹም፣ ማይኩም፣ ጨጉርኹም ኢልና ነእትዎም። እቶም ግቡእ ዝገበሩ ይኣትዉ። ሰዓታቶም ከዓ ፍልጥቲ እያ። ካብታ ሰዓቶም እንድሕር ደንጊዮም ወይ ካብዘን ዝበልኩኺ ነገራት እንድሕር ኣጉዲሎም ትቐፅዖም ኢኻ። እንታይ ዓይነት መቕፃዕቲ ኢኻ ትቐፅዖም? ቆልዓ ኣይትሃርሞን ኢኻ፣ ስፖርታዊ ኣይህረምን እዩ፣ ከምዚ ስነ ኣእምራዊ መቕፃዕቲ ኢኻ ትቦ። እንድሕር መፂኡ ኣነ ሕጂ ከም ተፃዋቲት ክትፃወት ኢለ መፅየ ኣይትፃወትን ኢኺ፣ ሎም መዓልቲ ኩዕሾ ነፊሰያ ወይ ሜዳ የለን እንተተባሂለ ድሓርቆ ወይ ድስማዓንስ እፈልጦ እየ። ሕጂ ንሓደ ቆልዓኻ እንታይ ኢኻ ትገብሮ? እንድሕር ገለ ጎዲሉ ምፅኡ ኪድ ገዛኻ ኣይትብሎን ኢኻ። እቶም ወለዲ እታ ሰዓት ፈሊጦም ሰዲዶሞ እዮም። ኣበይ ከም ዝውዕል ስለ ደይትፈልጥ ከምኡ ዓይነት ጌጋ እንተገይሩ ኮፍ ተብሎ። እቶም ተፃወትቲ ናቱ እቶም ዕድሚኡ እንዳተፃወቱ ከሎ ይሪኦም። ሕጂ ብጣዕሚ እያ ከባድ መቕፃዕቲ እያ እዚኣ። ኣብታ ትቕፅል እንታይ ይገብር እሱ? ነታ ደጉደላ ነገር መሊእዋ እዩ ድመፅእ። ማይ ድዩ ረሲዑ? ኣብታ ትቕፅል ማይ ኣይርስዕን እዩ። ምክንያቱም እንድሕር ማይ ረሲዑ ክደግሞ እታ መቕፃዕቲ ኣነ ኪድ ገዛኻ ከማን ኣይብሎን እየ። ኪድ ገዛኻ ተይልዮ ኣብ ፅርግያ እዩ ክፃወት። ስለዚ እቲ ቤዚክ ነገር ካብ ብንኣሽቱ እዮም ተላምዱ። እንድሕር ግዜ ዝሰርቀልካ ኮይኑ ፍርቂ ሰዓት ክፃወት ዝግብኦ ተኮይኑ 10 ደቂቕ ተፃወቱ። 10 ደቂቕ ተፃዊትካዮ ኣብታ ትቕፅል እንታይ እዩ ዝገብር? ኣብታ ሰዓቱ እዩ ድመፀካ። እንዳጎበዘ እንዳዓበየ ምስ ከደ ኸዓ እታ ፓንክቹዋሊቲ ትበሃል ነገር ከዓ ከተግብራ እዩ ማለት እዩ። ሕጂ እሱ እዩ እቲ መሰረት ክነትሕዞም ንደሊ ዘለና ነቶም ቆልዑት ዲሲፕሊን፣ እቲ ምስ ኣሰልጣኒኦም ዘለዎም ርክብ፣ ስነ ስርዓቶም፣ ኩሉ ነገር ኣማርዮም ፅሬቶም ክመፁ ኸ ኢኻ ትደሊ። ስለዚ ብኸምኡ ኣገባብ ኢና ንኸይድ። ስለዚ እቲ ናትክን ተራ ደቂ ኣንስትዮ ከዓ ምስቲ ምዃንክን ብዙሕ ነገራት ዘለዎ ኮይኑ ይስምዐካ ማለት እዩ። ኣብ ኩሉ ነገራቶም ሲ ክትረዳድኦም ትኽእል፣ ክትበሃሃልኦም ትኽእላ ኮይኑ ይስምዐካ። ስለዚ ዝበዝሐ ይኸስቡ ኣለዉ ኢልካ እውን ክትሓስብ ትኽእል ኢኻ። ሰኑ ኣብ ናብራ ክንመፅእ ዘሎ ብድሆታት፣ ምክንያቱ ምስቲ ሞያ ናትኪ ናይ ስልጠና ዘሎ ነገራት ብዓብዩ ከዓ ማለት ተቐባልነት ናይቲ ምሳኻ ዘሎ ሰብ ከዓ ኣገዳሲ እዩ ማለት እዩ። ከመይ በዓል ቤትኪ ብኸመይ ይሪኦ ነዚ ነገራት ዘሎ ምሻሎ ቆልዑት ከዓ ስለ ዘለዉ ብኸመይ ኢኺ ነዚ ኩሉ ነገራት ብግዜን ብገለን መዲብኪ ትኸድዮ? መዲበ እየ ዝኸይድ። ከምቲ ዝበልኩኺ እታ ስራሕ ቀዳምን ሰንበትን እያ። ሰሙን ሙሉእ ቆልዓኻ ተኣልየሉ ግዜ እዩ ማለት እዩ። ሕጂ በዓል ቤተይ እኳ ብዙሕ ድቃወም ኣይኮነን ማለት እዩ። ማለትሲ እታ ቀዳምሲ ከክልተ ሰዓት ኢና ንሰርሕ። ሕጂ እታ ከክልተ ሰዓት እታ ዓባይ ጓለይ ማለት እዩ። ስድራይ እውን ስለ ድድግፋኒ ምስ ስድራይ ወይ ገዲፈያ ከይድ ወይ በዓል ቤተይ ተሎ ከዓኒ ወላ ሓንቲ ማለት ኣብ ከምዚታስ ወላ ሓንቲ ጸገም የብሉን ክብሎ ይክእል እየ። ወላ ሓንቲ ጸገም ስደምጽእ ኣይኮነን። ሕራይ ናብ ብሓፈሻ ማለት እዩ ናብ ደቂ ኣንስትዮ እታ መደብና እንዳኸደት እያ። ናብ ደቂ ኣንስትዮ ክተመሓላልፎ እትደልያ ነገራት እንተሎ ብፍላይ ከዓኒ ኣብ ከምዚ ናትክን ሞያ ዝነበራ እሞ ሕጂ ምሻሎ ኮፍ ድበላ ነቲ ሞያ ገዲፈን ክኾና ክእላ ኣብ ካልእ ዝተፈላለየ እውን ሞያታት ዘለዋ ዝነበራን ዝገደፍኦን እንታይ ክተመሓላልፋለን ትኽእላ ብፍላይ ድማ ኣብ ኩዕሶ እግሪ? ምስልጣን ማለት ምጽዋትን ምስልጣንን ኣብ ሓደ ዓንኬል ዝርከባ ነገራት እየን። ተጻወትቲ ነይርና ኣሰልጠንቲ ኮይንና ሎው ኦፍ ዘ ጌም ኣብ ኩዕሾ ኢና ንፈልጦ እምበር ምስልጣን ኣይንፈልጦ ኢና። ከቢድ ኣይኮነን ግን ናብራ ውጥጠካ ገለገለ ገብረካ መፅኤን እንተዝሳተፋ መፅኤን እጃመን እንተዘበርክታ ጽቡቕ እዩ። ክንበዝሕ ሞር ዋላ ካብቶም ኣወዳት ዓብሊልና ክንወፅእ እደሊ ኣነ። እተን ብኻልእ ነገራት ኣብ ካልእ ተወጢጠን ዘለዋስ ነቲ ዝግባእ ኮርስ ወሲደን ከማን ኣሰልጠንቲ ክኾና በዚ ኣጋጣሚ ክላበወን እደሊ። ካብ ናታ ድፍላ ሓሳብ የብለይን። ስፖርት ጽቡቕ እዩ። ፋ ንገብረካ እዩ ገለ መለ ኣብቲ ስፖርት ክምለሳ እየ ድላበወን ማለት እዩ በዚ ኣጋጣሚ እዚ። ሕራይ ኣነ እውን ኣዝየ እየ ዘመስግነክን ምኽንያቱ ነቲ ዝነበረክን ግዜ ሰዊእኩም እናናሰኑ ምስቲ ኩሉ ነገራት ኣቢልክን ኣብዚ ብምርካብክን ብስመይ ብስም ተኸታተልቲ መደብ ቅድስ ኣይዳን ኣዝየ እየ ዘመስግን። ኣብቲ ዝቕጽል ህይወትክን ከዓ ዓወትን ኣሳልጦን ንምነየልክን። ዝኸበርኩም ተኸታተልትና እዚ ክትከታተልዎ ጽናሕኩም መደብ ኣብ ኩዕሶ እግሪ ዝነጥፋ መንእሰያት ደቂ ኣንስትዮ ሒዘልኩም ቀሪበ ጸኒሐ። ኣብ ዝቕጽል መደብና ብኻልእ ኣርእስቲ ክሳብ እንራኸብ ሰላም ቅነ።